لومي زوجة توسخي مشتر مدفع دهاي فيلمون نخل سب الناقر ما يركب دحريتي نتعفي محورو ميديا زخونة لفعاتي زوصو مشتر مدفع دهاي فيلمون إلو قدمي 4 معالتي زي صحافة صحوف دحري دما قبل علوت أمارة رح زخونو كم سعصرون لومدما فلي بزبال ملكعو اتي لفعاتي بزوصو صحف افتي بيت معصرتي خوينو نخل سب الناقر ما يركب مالتيو ازي كبهال كلا دما قداي ناي فيلمون وجوي إلو زي حافو صحف أبز حز عوان نخل سب داقم إن حزنن إن قرمن يركب بمجواي كاميرامان فيلمون تطرطيروم كاب استأثروا قبل علوة أمرارحا حدا زخونة جنرال قعش قورو أو حماق كونتات كام زلو نقص حاو زحبرن زفلتن تغون لومي دما أب كبيد حمام وديقو كام زلو إنا تحبر يركب مالتيو أزي دما أبز حز عوان نخل سب أزار رابز عبا قداي فاتيرولن كل سب دما إنا تجنغلن زركب خونتاتيو زي كنبل كلنا جنرال قعش قدمي 3 معالتي نابيت مأسرتي كم زعتوا زفلتيو نحاو نجنرال قعش دما حاوي حمام ألوو نجبقر حمامون ألوو نابله قدمي حدا معالتي أب ميديا وصيو إنا تزارب زنبر انتخون لو مجن بزحزن ملكعو بزعبا جنرال قعش حماق إنا تسمع يزركب أزي انتاي يمثل بزعبا جنرال قعش تعينا أم انتاي خونتات كم زلن كومو دما الفعاتي أفتي بيت مأسرتي خوينو بزعبا فيلمون زي صحافة صحفون كل سب إن تقابلوا لنزلوا مجرمي زخونة حبريتا نباخم كنبل نخون بتوسع دما حاو نجنرال قعش دما بي بي سي زم حلالفو زينا تخكلنيا كم زي خونن كم دما كسيتا كم زي مسرتون حبريتو إن محلالف يزركب بحفشة أزي انتاي يمثل نزور زرزر حبريتو نباخاتم إن بلن نخون نمدباتنا حدش تخونكم سبسكرايب نولكم أبالاتنا دما لايك شير نولكم مدباتنا سكاب موداتا حابيركم ناسنحو مباركيس نافتي فلا ماي حابريتا انا كنبلكم لفعتي قدمي 4 معالتي افتي نايو على البيج زي صحافو صحوف نيرو زي صحوف زي دما فيلمون عملكيتو زغلص انتخون قدمي اجن نطفي محوراو ميديا زخونه لفعتي محوراو ميديا متقام تطو ابيلا اللخو نايمان بوليتيكاون دغافي ايكونكون كاب حزي عرفتي كدل ايه الو زم حلالف انتخون نغرغن سالساي معالتي ابزي يمل بزعوا فيلمون اطفافا وي دما ጭውያ ፊልሞን ሓበሬታ ኣለን ይሉ ቅድሚ ሓደ መዓልቲ ጽሓፍ እንትኸውን ኣብ ውሽጢ 12 ሰዓታት ድማ ብምጭዋይ ፊልሞን ዝጥርጠሩ ሰባት ኢሉ 3 ሰባት ጠቂሱ ካብዚኣቶም ድማ ሓደ ጀነራል ጉዕሽ ገብረን ታደለ መንግስቱ ሃይለን ከምኡ ድማ ዶክተር ደጀንን ኢሉ ጠቂስዎም ከም ዝነበረ ዝፍለጥ እዩ እዚ ድማ መጥፋእ ዳሃይ ፊልሞን ንኹሉ ሰብ ሓድሽዎ ማለት እውን ንኣስታት 7 ወርሒ ዘቁፀረ እንትኸውን ሎሚ ናጋ ክርከብ እናተባሃለ ስድራውን ደኺምዎም ሓገዝ ኣብ ዝሓትሉ ደረጃ በፂሖም ነይሮም እዮም እቶም ናይ ሕጊ ኣካላት እውን ንሕና በዓልና ሒዝናዮ ኣለና ይበሉ ዳኣምበር ነገር ግን ኩነታት ረሲዖም ከም ዝነበረ ዝፍለጥ እዩ ነገራት ከም ብሓድሽ ተለዓኢሉ ማለት እውን ጉዳይ ጭውያ ፊልሞን በቶም ናይ ሕጊ ኣካላት እውን ዳግም ንኽምርመርን እቶም ዝተጠርጠሩን ስሞም ኣብቲ ኤፍቢ ዝተዘርግሐውን ንኽእሰሩን ዝተሓሳሰበ እንትኸውን ካብቶም ላዕለዎት ኣመራርሓ ሓደ ዝኾነ ጀነራል ጉዕሽ ድማ ኣብ ኢድ ቁፅፅር ሕጊ ንግዚኡ ኣብቲ ግዜ ንሱ ከም ዝወዓለ ዝፍለጥ እዩ ልፍዓተይ እውን እዚ ተዛሪዩ ወይ ድማ እዚ ጽሒፉ ኣየምለጠን ከምኡ እውን ንባዕርሱ እውን ከም ዝዓስርዎ ዝፍለጥ እዩ እምበኣር ገስ ንኹሉ ሰብ እናገረመ ዝርከብ ሎሚ ዘውፅኡ ሓበሬታ ማለት እውን ብልፍዓተይ ዝወፀ ሓበሬታ بمس مجواي فيلمون أتححزو مالتيو فيلمي زيجوي وأكلت كابل علوة مرارحة مالتون بزيكا جنرال قعشن دكتور دجنن خالد سباتون كمزلوم نفيلمون طرح كيكونس ناي فيلمون سرحاتي سرحو كلهم دما كم زيجوين كم زيسرون أحليف خادما ناب إرترا كم زوهاون زي تحاسبه حاساو كمزلأيو لومي قليسو زلو بزعوا فيلمون زجوي ومخنيات كن انتايو اب سبهالو اب صحافو صحف انت خوينو حايلتات إرترا اب تግራይ ዝፈጸሙ ግርፊያን ማህሰይትን ማለት እዩ ኣብቲ ናይ ዋዕሉ ዶክመንተሪ ኣስ ዶክመንተሪ ኣዘጋጅዎ ዝነበረ ሰነድ እዚ ሰነድ እዚ ልምርካብ እዩ ባርከስ ምስ ከሚሩ ገይሮም ጨውዮም ናብ ኤርትራ ኣመሓላሊፎም ሂወሞም ዘለው ማለት እዩ ባርከስ እዚ ዝተሓሰበ ጾምዶ ኣብ ዝሕሰበል ደረጃ ምስቲ ምዃኑ ኣብሪሁ ዝገለጸ እንትኸውን ልፍዓተይ ወይ ድማ ነጣፊ ማሕበራዊ ሚድያ ዝኾነ ብርሃነይ
ሎሚ ንኹሉ ሰብ ግልፂ ዝኾነሉ ሓሳብ ረኺቡ ኣሎ እናተባሃለ ብዝተፈላለየ ሰባት እንዳተገለጸ እዩ ዝርከብ ማለት እዩ። ምጭዋይ ፊልሞን ዋላ ደኣ በቶም ላዕለዎን ኣመራርሓ ይጨወይ ደኣ እምበር ብምንታይ ምክንያት ከም ዝተጨወየ ግን እስካብ ዝዓለ እዚኣ ግልፂ ዝኾነ መብርሂ ኣይነበረን። ነገር ግን ሎሚ ልፍዓተይ ኣብቲ ቤት ማእሰርቲ ኮይኑ ብዝፀሓፎ ጽሑፍ ፊልሞን ዝተጨወየሉ ምክንያት በቲ ዝፀሓፎ ሰነድ ወይ ድማ ዶክመንተሪ ምዃኑ ነታ ዶክመንተሪ ክብል ድማ ምስ ከሚርኡ ከም ዝጨወይዎ እስካብ ዝዓለ እዚኣ ድማ ኣብ ኤርትራ ተኣሲሩ ከም ዘሎ ብዝተፈላለየ ሓበሬታታት እናወፀ ከም ዘሎ ንሱ እውን ወሲኹ ገሊጹ እዩ ማለት እዩ። ስለዚ ልፍዓተይ ዘውፅኦ ብዛዕባ ፊልሞን ዳግም ንኹሉ ሰብ እናገረመን ኩሉ ሰብ ድማ ጠመትኡ ኣብ ፊልሞን ገይሩ ይርከብ ማለት እዩ። ኣብዚ ተወሳኺ እቲ መደንገፂ ዝኾነ ሓበሬታ ድማ ሕማም ጀነራል ጉዕሽ እዩ። ጀነራል ጉዕሽ ከም ዝፍለጥ ብምጭዋይ ፊልሞን እዩ ተጠርጢሩ ተተሓይዙ እናተባሃለ ዝዝርጋሕ ጽሑፍ እውን ነይሩ። ነገር ግን ጀነራል ጉዕሽ ብናይ ፖለቲካ ኣፈላላይ ዝብል ሓበሬታ እውን ኣይተሰኣነን። ቅድሚ ሕዚ ጀነራል ጉዕሽ ማለት እውን ናይ ሰምረት ፓርቲ ደጋፊ ዝነበረ እንትኸውን አቶ ጌታቸው ረዳ እውን ንዕኡ ብዝምልከት ጽሑፍ ኣብ ዝቕነዚ ብጽሓፍዎ ጀነራል ጉዕሽ ድማ ትክክለኛ ኮይኑ ነቲ ፓርቲሲ ከም ዝግደሰሉን ነቲ ፓርቲሱ ከም ዝድግፍን ግን ካብ አንደበት ጌታቸው ረዳ ዝተሰምዐ ሓበሬታ እዩ ማለት እዩ። ፓርክስ ጀነራል ጉዕሽ ጉዳይ መእሰሩ እዩ ብፊልሞን ብናይ ፖለቲካ ኣፈላላይ ብዝተፈላለየ መልእኽቲ እናተዋህወ ዘሎ ብፊልሞን ዝተዋሃለ እውን ጌጋ ኣይኾነን በቲ ልፍዓተይ ኣብቲ ናይ ባዕሉ ዘስፈሮ ጽሑፍ እዩ። ካብዚ ሓሊፍ ድማ ጀነራል ጉዕሽ ኣብዚ ሕዚ እዋን ዘለዎ ኩነታት ግን ንኹሉ ሰብ እናዳናገጸ ይርከብ ማለት እዩ። ሓውል ጀነራል ጉዕሽ ወይ ድማ ንኡስ ሓውና ከይንረክብ ተኸልኺልና ኣብ ምንታይ ከም ዝተኣሰረ እውን ሓበሬታ ኣይብልናን እናበለ ኣብ ዝተፈላለየ ማሕበራዊ ሚድያ እናገለጸ ዝነበረ እንትኸውን ነገር ግን ቅድሚ ሓደ መዓልቲ ናብ ዝኾነ ቦታ ቆፂሮም ምስ ሓው ከም ዘራኸብዎም ዝፍለጥ እዩ። ኣብዚ ነገር እዚ ግን ቢቢሲ ወይ ድማ ቢቢሲ ትግርኛ ብዛዕባ ጀነራል ጉዕሽ ዘውፅኦ ሓበሬታ ሙሉእ ልሙሉእ ጌጋን ከምኡ ድማ ሕጊ ዘለለን እዩ ዝበለ እንትኸውን ሓው ንጀነራል ጉዕሽ ገብረ ማለት እዩ። ቢቢሲ ኒውስ ትግርኛ ዝብል ዝጽሓፎ ጽሑፍ ጀነራል ጉዕሽ ካብ ሰሓዝ 48 ሰዓታት ናብ ቤት ፍርዲ ወይ ድማ ዓቃቢ ሕጊ ከም ዝቐረበ ድሕሪ ድማ ምክንያት መእሰሪ እውን ግልጺ ከም ዝኾነ ምስ ቤተሰብ እውን ብሓጎስ ከም ዝተረኻኸበ ዝብል ጽሑፍ ጽሒፉ ከም ዝነበረን ከም ዝዘገበን ዝፍለጥ እዩ። ነገር ግን እዚ ካብ ሓቂ ዝረሓቐን ፍጹም ጌጋ ዝኾነን እዩ ዝበለ ዝገለጸ እንትኸውን ሓውን ጀነራል ጉዕሽ ገብረ ስለዚ ኣብዚ ውልቀ ሚድያ እሲ ድማ ክሴታ ክንምስርት ንኽእል ኢና ኢሉ እውን ገሊጹ ኣሎ ማለት እዩ። እዚ ክበሃል ከሎ ጀነራል ጉዕሽ 48 ሰዓታት ናብ ሕጊ ናብ ቤት ፍርዲ ናብ ዓቃቢ ሕጊ ኣይቐረበይ ማለት እውን ሓደ እስረኛ ወይ ድማ ናብ ሕጊ ዝቐረበ ኣብ ውሽጢ 48 ሰዓታት ምክንያት መእሰሪ እውን ክፍለጥ ኣለዎ ድሕሪ ድማ ናብ ዓቃቢ ሕጊ ክቐርብ ኣለዎ ዝብል ሕጊ ስለ ዘሎ ነገር ግን ጀነራል ጉዕሽ ካብዚ ተኸልኺኑ ንኣስታት 4-5 መዓልቲ ካብ ዝዓለት እዚኣ ብዘይ ምንም ምግብን ማይን ኣበይ ከም ዘለዎ እውን ዘይፍለጥ ተኣሲሩ ከም ዘሎ እዩ እናተሓበረ ዘሎ። ካብዚ ብዝተበገሰ ድማ ጉዳይ ፊልሞን ኣይኮነን መእሰሪ እዩ ናይ ፖለቲካ ኣይ ዝብል ሓበሬታ እውን ኣይተሰኣነን። ነገር ግን ጉዳይ ፊልሞን ከም ምክንያት ተጠቒሞምሉ ዝብል ሓበሬታ እውን ኣይተሰኣነን ማለት እዩ። እምበኣር ከስሎሚ ዝበልናዮም ዝርዝር ሓበሬታና እዚኦም ይመስል ነይሮም። እስካብ መወዳእታ ሓቢርኩምና ፀንሕኩም ካብ ልቢ እናመስገና ሰላም ሰናይ ፀንሕቲ ጎረልኩም ሰላም